መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልቲ መስትያት ቤትና? ናብ ኖርወይ ብስደት ኣትዮም ናይታ ሃገር ዜግነት ወሲዶም ዝጸንሑ ግን ከኣ ምስ ስርዓት ህግደፍ ዝደናገጹ ዝነበሩ ኤርትራውያን ዜግነቶምን መንበሪ ፍቓዶምን ከም ዝሰሓበቶ ወይ ከም ዝመንጠለቶም ገሊጻ። ሓንቲ ሓሙሽተ ዝኣባላታ ጉጅለ ቤት ጽሕፈት ኢሚግሬሽን ኖርወይ ንዝሓለፉ ክልተ ዓመታት ኣብ ልዕሊ 135 ኤርትራውያን መጽናዕቲ ከተካይድን ሓበሬታ ክትእክብን ከም ዝጸንሐት ኖርወጃዊት ማዕከን ዜና NRK ትሕብር። እዛ ሓሙሽተ ዝኣባላታ ጉጅለ ኢሚግሬሽን ኖርወይ ክትምልሶም ዝፈተነት ሕቶታት ነዞም ኤርትራውያን ስለምንታይ እዩ ሕቶ ዕቑባ ተዋሂብዎም፣ ብኸመይከ ዜግነት ናይ ኖርወይ ሒዞም ወይ መንበሪ ፍቓድ ረኺቦም፣ ስለምንታይከ ክሳብ ብማሕበራት ከይተረፈ ተጠርኒፎም ነቲ ጠንቂ ስደትና እዩ ዝበልዎ ስርዓት ይድግፉ ኣለዉ ዝብል እዩ። እቶም ክኢላታት ካብ ኦስሎ ክሳብ በርገን ብምኻድ ሓበሬታታት ክእክቡ ጸኒሖም፣ ንማሕበራዊ መራኸቢታት ፈቲሾም፣ ብዘይካዚ ነቲ ካብ ኤርትራውያን ኖርወጃውያን ተቃወምቲ ስርዓት ህግደፍ ዝመጾም ሓበሬታታት መዚኖም። ክሳብ ሕጂ ናይ 135 ኤርትራውያን ጉዳይ እዩ ክረአ ጸኒሑ። ክፍሊ ኢሚግሬሽን ኖርወይ ከም ዝሕብሮ፣ ካብዚኦም እቶም 20 ገሊኦም መንበሪ ፍቓዶም፣ ገሊኦም ከኣ ዜግነቶም ተመንጢሎም ኣለዉ። ብዘይካዞም 20 ናይ ካልኦት 30 እውን ውሳነ ንኽወሃቦም ክፍሊ ኢሚግሬሽን ኖርወይ ኣብ ስራሕ ከም ዘሎ ይገልጽ። እቲ ቤት ጽሕፈት ካብዞም 30 ክንደይ መንበሪ ፍቓዶም ወይ ዝሓዝዎ ዜግነት ክምንጠሉ፣ ምናልባት እውን ክሳብ ምጥራዝ ዝኸይድ ውሳነ ይበጽሖም ክፉት ከም ዘሎ ይሕብር። ብመሰረት ሕጊ ሓተቲ ዕቑባን መሰል ዜግነትን ኖርወይ፣ ሓደ ስደተኛ ብሓሶት መንበሪ ፍቓድ እንተረኺቡ፣ ጸኒሑ እውን ዜግነት ናይ ኖርወይ እንተሒዙ፣ ወረቐቱ ክሰሓብ ዘገድድ ዓንቀጽ ኣሎ። ክፍሊ ኢሚግሬሽን ኖርወይ እውን ነዚ ዓንቀጽ እዚ ተጠቒሙ እዩ ኣብ ልዕሊ እቶም ተጠቕሱ 20 ኤርትራውያን ውሳነ ኣሕሊፉ ዘሎ። ቤት ጽሕፈት ክፍሊ ኢሚግሬሽን ኖርወይ፣ እቶም ዝበዝሑ ኣብ ኖርወይ ኮይኖም ንስርዓት ህግደፍ ዝድግፉ ኤርትራውያን፣ ካብቲ መወዳእታ ዘይብሉ ግዱድ ዕስክርና ሃዲምና ዝመጻና ኢና ኢሎም ዕቑባ ዝሓተቱ ምዃኖም ድሕሪ ምብራህ፣ ብዝተገብረ መርመራ ግን ኣብዚ ኮይኖም ነቲ ስርዓት ይድግፍዎ ስለ ዘለዉ፣ እቲ ዘቕረብዎ ምኽንያት ሕቶ ዕቑባ ተቐባልነት ክህልዎ ኣይክእልን እዩ። ክፍሊ ኢሚግሬሽን ኖርወይ ነዚ ስራሕ ዝጀመረሉ ምኽንያት፣ ቅድሚ ክልተ ዓመታት ኣብ ከተማ በርገን ኣብ መንጎ ደገፍቲ ህግደፍን ተቃወምትን ኤርትራውያን ግጭት ድሕሪ ምፍጣሩ እዩ። ማዕከን ሓበሬታ NRK ኖርወይ ከም ዝጸብጸበቶ፣ ቅድሚ ሕጂ ሓደ ናይ ኤርትራ መበቆል ዘለዎ ኖርወጃዊ ዜግነቱ ተመንጢሉ ነይሩ። እቲ ውልቀ ሰብ ኣብ 2013 ናብ ኖርወይ ኣትዩ ዕቑባ ድሕሪ ምርካቡ ተቐባልነት ተዋሂብዎ። ጸኒሑ ከኣ ናይ ኖርወይ ዜግነት ሒዙ። ቀጺሉ ግን ኣብ መንእሰያት ህግደፍ ብሓላፍነት ደረጃ ከም ዝሰርሕ ተረጋጊጹ። እታ ማዕከን ዜና ጎኒ ጎኑ ማሕበር መንእሰያት ህግደፍ ኖርወይ ንስርዓት ህግደፍ ናይ 35,000 ክሮነር ገንዘባዊ ደገፍ ከም ዝገበረ ጸብጺባ ነይራ። ጉዳይ መስርሕ ምርመራ እቲ ውልቀ ሰብ ኣባል መሪሕነት መንእሰያት ህግደፍ ኖርወይ ደው ክብል ተገይሩ እኳ እንተነበረ፣ ጸኒሑ ግን ኣብ 2024 ፋይሉ ከም ብሓድሽ ተኸፊቱ። ካብ ዝምልከቶ ኣካል ከኣ ዜግነቱ ከም ዝተመንጠለ ሓበሬታ ተዋሂብዎ። እዚ ግን ብቤት ጽሕፈት ክፍሊ ኢሚግሬሽን ኖርወይ ከም ዘይተረጋገጸ እታ ነዚ ዝጸብጸበት ማዕከን ዜና ገሊጻ። ዕማም ናይዛ ሓሙሽተ ዝኣባላታ ጉጅለ መርመራ ኖርወይ፣ ነቶም ብኣሽሓት ዝቑጸሩ ሓቀኛ ስደተኛታት ውሕስነት ከም ዝስምዖም ምግባር፣ ንሕጊ ሕቶ ዕቑባ ኖርወይ ንምክልኻልን ውልቀ መለኽቲ ስርዓታት ኣብ ኖርወይ ብነጻነት ስርሖም ከይሰርሑ ምቑጻይን እዩ። ማዕከን ዜና NRK፣ እቲ ኣብ ልዕሊ ኤርትራውያን ኣብ ውሽጢ ኤርትራ ዝፍጸም ግፍዕታት ብሰፊሑ ተንቲና። ብሕጂ ጉዳዮም ዝጻረ ዘሎ ኤርትራውያን ደገፍቲ ምልካዊ ስርዓት ህግደፍ ከኣ ኣብ ቀረባ ውሳነ ክረክብ ከም ዝኾነ ተስፋታት ኣሎ። ባይቶ ኖርወይ ቅድሚ ሕጂ ንጉዳይ ስግረዶባዊ ጸቕጢ ኣመልኪቱ ከም ዛዕባ ኣልዒሉ ዘትዩሉን ውሳኔታት ኣሕሊፉሉን እዩ። ኖርወይ ቅድሚ ሕጂ ገለ ኤርትራውያን ስደተኛታት ነበርቲ ኖርወይ ምስ የማነ ማንኪ ብሓባር ሕብስቲ ክቖርሱ ምስ ረኣየቶም ሰንቢዳ ከም ዝነበረት ይዝከር። እዚ ከምዚ ኢሉ እንከሎ፣ ላዕለዋይ ቤት ፍርዲ ኬንያ ካብ ኤርትራን ኢትዮጵያን ዝመጹ ሓተቲ ዕቑባ ስደተኛታት ኣገልግሎት ምዝገባ ደው ንዘብል መምርሒ ካብ ምትግባር ዓጊትዎ። ፈራዲ ላዕለዋይ ቤት ፍርዲ ብሓሙሽተ ኣካላት ሰብኣዊ መሰላትን ተጣበቕቲ ስደተኛታትን ዝቐረበ ኣብ ቅዋም እታ ሃገር መሰረት ዝገበረ ጥርዓን ክሳዕ ዝስማዕን ዝውሰንን ነቲ ብ31 ሓምለ 2025 ብኮሚሽነር ጉዳያት ስደተኛታት ዝወፀ መምርሒ ከይትግበር ዝኽልክል ትእዛዝ ከም ዘውፅአ ማዕከናት ዜና ኬንያ ገሊፀን። እቲ ንምዝገባ ኤርትራውያንን ኢትዮጵያውያንን ስደተኛታት ዝድርት ፖሊሲ ንቅዋም ሃገረ ኬንያን ኣህጉራዊ ሕጊ ስደተኛታትን ናይ ምጥሓስ ሓደጋ ከም ዘስዕብ ብምግላጽ እዩ ንግዚኡ ደው ክብል ወሲኑ። እቲ መምርሒ ስደተኛታት ካብ ማዓስከራት ወጻኢ ክነብሩ ዘኽእሎም ምቕያር ኣድራሻን ምትሕልላፍ ሰነድን እውን ደው ኣቢልዎ ጸኒሑ እዩ። ነቲ ስጉምቲ ደው ንምባል ብመርበባት ሕጊ ስደተኛታት፣ ኣህጉራዊ ኮሚሽን ሰብኣዊ መሰላት ኬንያ፣ ኮንሰርቲየም ስደተኛታት ኬንያን ካልኦት ዘይመንግስታውያን ትካላትን ጥርዓናት ቀሪቡ። እቲ መምርሒ ዘይፍትሓዊ፣ ንሕጊ ዝጻረር ምዃኑ፣ ሓተቲ ዕቑባ ክእሰሩ፣ ኣብ ማእሰርቲ ክጸንሑ፣ ክጥረዙ ወይ ድማ ብዘይግቡእ ምኽንያት ናብቲ ዝሃደምሉ ክምለሱ ዘኽእል ምዃኑ ይዛረቡ። ብዘይካዚ ኡጋንዳ ንኤርትራውያን፣ ኢትዮጵያውያንን ሶማላውያንን ስደተኛታት ዕቑባ ምሃብ ደው ከም ዘበለት ሚኒስተር ረድኤት ምድላው ሓደጋን ስደተኛታትን ናይታ ሃገር ሂላሪ ኦነክ ከም ዝገለጸ NTV ኬንያ ገሊጻ። ብፍላይ ኣብ ከም ኤርትራ፣ ኢትዮጵያን ሶማልያን ዝኣመሰላ ሃገራት ኩናት ስለ ዘየሎ ካብአን ዝመጹ ስደተኛታት መሰል ዕቑባ ከይወሃቦም ንቤት ጽሕፈታትና መምርሒ ሂበዮም ኣለኹ ኢሉ። እዚ ውሳነ ዝተዋህበ ናብታ ሃገር ስደተኛታት እኳ እንተወሓዙ ደገፍ ለገስቲ ሃገራት ግን ብኣንጻሩ እናነከየ ድሕሪ ምምጽኡ እዩ። እቲ ሚኒስተር ነቶም ድሮ መሰል ዕቑባ ዝተዋህቡ ስደተኛታት ዘይጸልዎም ኮይኑ ካብዘን ዝተጠቕሳ ሃገራት ዝመጹ ሓደስቲ ሓተቲ ዕቑባ ግን ሕቶ ዕቑባ ከም ዘይወሃቦም ኣፍሊጡ። ሚኒስተር ኦነክ ነዚ ዝገለጸ ኣብ ዝሓለፈ ሰሙን መንግስቲ ኮርያ ንፕሮግራም መግቢ ዓለም ዋጋ 2.9 ሚልዮን ዶላር ዝግመት 2544 ሜትሪክ ቶን ሩዝ ኣብ ጉሉ ንዝርከብ መኽዘን ኣብ ዘረከበሉ ኣጋጣሚ እዩ። እቲ ሩዝ ፕሮግራም መግቢ ዓለም ኣብ 13 መዕቆቢ ስደተኛታት ንዝርከቡ 600,000 ስደተኛታት ከምኡ እውን ሕፅረት ምግቢ ኣብ ዝርከቦ ዞባ ካራሞጃ ንዝርከቡ 200,000 ቆልዑ ንሓደ ዓመት ኣብ ቤት ትምህርቲ ክመግቦም ዘኽእል እዩ። እቲ ሚኒስተር ብተወሳኺ ምስተን ስደተኛታት ዝመጹለን ሃገራት ኩናት ደው ኣቢለን ዝተሰዱ ዜጋታተን ክመልሳን ይዘራረቡ ምህላዎም ገሊጹ። ምስቶም መንግስታት ኣብ ዘተ ኣለና፣ ዋላ እኳ እተን ሃገራት ኡጋንዳ ጣልቃ ተኣትወን ከም ዘላ ዝሓስባ እንተኾና፣ ንሕና ግን ገና ተስፋ ኣይቆረጽናን ኣለና። ምኽንያቱ ናብ ሓደ ስምምዕ ክበጽሑ ኣለዎም፣ ተጻዋርነት ክህልዎምን ዜጋታቶም ከም ዝምለሱ ክገብሩን ይግባእ። ቀጺሉ ብዝሒ ስደተኛታት ናብ 2 ሚልዮን ገጹ ይኸይድ ኣሎ፣ መዓልታዊ እውን እናወሰኸ እዩ። ካብ ዲሞክራሲያዊት ሪፐብሊክ ኮንጎ መዓልታዊ ካብ 100 ክሳብ 200 ስደተኛታት ክንቅበል ጸኒሕና ኢና። ካብታ ኣብ ሰላም ዘላ ኢልና ንሓስባ ደቡብ ሱዳን ከይተረፈ ስደተኛታት ይውሕዙ ኣለዉ። ስለዚ ኣብኡ ዘለዉ መንግስታት ንፖለቲካዊ ተቃውሞታቶም ተጻዋርነት ክህልዎም ሓቢሮም ክሰርሑን ዜጋታቶም ናብ ዓዶም ክመልሱን ክሰማምዑ ተስፋ እገብር ኢሉ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።